ይቕሬታ፣ ዲያስፖራ ከይትህሉ፣ እዞም ናይ ወጻኢ ከይትቕየሙለይ። ፐርከ ኣዚኹም ተቐየምቲ ምዃንኩም ርእየኩም እየ። ሓደ ኣብዚ ብዓቕሉን ብትዕግስቱን ፍሉጥ ዝነበረ ሰብ ደገ በጺሑ እንድሕር መጺኡ ኣዝዩ ተቐያማይ ድኸውን። እንታይ እዩ፣ እቶም ጸዓዱ ድዮም ዘለኩሞ ወይስ ብካርጎ እዩ ደእትዎ ነቲ ቂምታ? ወላ ሓንቲ እዩ ደይርደአኒ። እንታይ እዩ ድሕሰበኒ ነገር መስለኩም? እዞም ናይ ደገ ማራ ኢኹም ሶሪ። ሰልዲ ፈጺምኩም ኢኹም ደይትቐርብዋ። ኣይትኸፍሉን ኢኹም። ቴድሮስ ክበጽሐና ካብ ደገ መጽእ ወዲ ሓወቦይ እዩ። ምዝንጋዕ ክፈቱ መዓት እዩ። ንዕኡ ምዝንጋዕ፣ ንዓይ ምዝንጋዕ እያ። እንታይ እዩ ከም ዘብለን ዘሎ መስለካ? ይድውለለይ። ሃይ ሄኖክ፣ ሎሚ ክንዘናጋዕ ሕራይ ኢለ ይቕበሎ። ዝፈትዋ ጃኬት እየ ገይረ ይኸይድ። ምኽንያቱ መፍተውየይ ጽብቕ ስለ ዝነበረት ኣይኮነትን። ንመጀመርታ ግዜ ካብ ደገ ዝመጸትኒ ክዳን ንሳ ስለ ዝነበረት እያ። ከማን ቁሩብ ትሓጽረኒ እያ። ሰለል ትብል እያ። ብሓቂ እንታይ እሞ ክሕስወኩም እየ። ሓደ ኮይንካ ክልተ ይከወኒ። ሕጂ ኩሉ ናይ ልበይ ድዕለኩም ደለኹ። ገይረያ መጽእ። ምጽእ ምስ በልኩ ምስ ቴዲ ክልተ ኣዋልድ ጸንሓኒ። ሓሓዴና ከይመስለኩም ክልቲኤን ንዑ እየን። ኢለኩም እንዴ፣ ንቴዲ ብኽልተ ብሰለስተ ምዝንጋዕ ከኣ እሞ ከጸልሎ፣ ከሕምሞ እዩ ዝደሊ። ሒዝኒ ዌስት ኢንድ ኣቱ። ቅድሚ ናይት ክለብ ፒያኖ ባር ነይሩ። ዓው ዝበለ ድምጺ እዩ። ልዕልቲ ናይ ፒያኖ ባር ድምጺ ናይ ቴዲ ጣቕዒት እዩ ዝስማዕ። ጨብ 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 እብል። ኣሳሳይት መጽያ፣ እንታይ ክሰምዓኩም? ከክልተ ቢራ ሃብና። ሰሚዕኩም ኢኹም። ሓሓንቲ ምእዛዝ ገለ ይፍለጥኒ። ከክልተ። ከክልተ ወርድ። ከክልተ ወርድ። ካሴታ መሊኡ ተጸጊዑ። ካልኣይ ካሴታ መሊኡ ተጸጊዑ። ጠምዩ በሊዑ። ጠምየን በሊዐን። ጠሚና በሊዕና። ጠምዩ በሊዑ። ጠምየን በሊዐን። ጠሚና በሊዕና። ከክልተ ግዜ እዩ። ተወዲኡ። መጨረሻ ምስካር ተጀሚሩ። ሄኖክ 200 ይኣክል። ጽንሑ እንዶ፣ ንስኹም ደኣ ከለኹም ፈይጥኩም ኣብ ብዕላል። ኣነ ገርሂ ልበይ ከኣ እንታይ ይብል ኣለኹ ብውሽጠይ? እዋይ ቴድሮስ፣ እንታይ ዓይነት ገርሂ እዩ? ብዶላር ሒዝዎ መጽእ። ደይነግረኒ እስከ ኣሽርፍ ኣቢለ ምስ 200፣ 100 ከማን ኣክል እዩ። ና ምዝንጋዕ ኢለ ድሓሰብኮ ስለ ዝኾነ ኣይትቀበልን። 200 ይህበኒ። 100 ተቓጢበ ኢለ ኣይሸየፍክዎን፣ ጣዕ ኢለ ኣይረኣኽዎን ማለት እዩ። እትው ኣቢለ እታ 100 ኣብዛ ናይ ቢል ቦርሳ ገይረያ እኸይድ። ንወይተር እህባ። ወይተር ርኢ ምስ ኣበለቶ ብጽልኣተይ ክትሞት እያ ደልያ። እንታይ እዚ? ድኻም ከኣ ኣለዋ እንዶ፣ ሮፋዕ ኢና ቀይርናዮ ውዒልና፣ ሙሉእ መዓልቲ ካሴታ ከምዚ እናበለት ትውዕል። እንታይ እዚ? ገንዘብ። ድሕር ደይትፈልጥዮ ኮይንኪ ከመይ ኢልኪ ብስራሕ ትኣትዊ? ዶላር ኣጋጊዋ ኣሎ ኢለ እየ ድሓስብ ዘለኹ። ኣውጽእ ኣቢላ ርእይታ 100 ናቕፋ። እ? ወላ ሓንቲ ዘረባ የለን። እ? ጥራይ ድብል። ቴዲ ንኽልተ ኣዕሩኽቱ፣ ነተን ክልተ ኣዋልድ ምስኡ ዝነበራ ሒዝወን ናብ ካልእ ምዝንጋዑ ከይዱ እዩ። በይነ እየ ደለኹ። ዌስት ኢንድ ክኣቱ ከለኹ ዝነበረ በርጠጥ ካልእ ነገር እዩ። እንዳበልኩ ኣትየ። ክወጽእ ከለኹ ኣርባዕተ ጋርድ ሰይዶምለይ ክብረት ተሃበለይ ኢለ እዮም ከኣ ንዌስት ኢንድ። ሓደ ጋርድ ከማን ኣኽለኒ ንዓይ። ንዓይ ሙሽሙሽ ደኣ እንታይ ኣርባዕተ ክገብሩለይ። ናይ ድፈቱ ኣጣቕዕዎ ሓደ። ናይ ዝፈትዎ ድምጻዊ የማነ ገብረሚካኤል ባርያ፣ መሬት ከም ዘይናቱ ኣትሪሩ ዘይረግጽ። ከምዛ ሮፋዕ ዝሰርሑ ዘለዉ ንደገ ኣቢሎምኒ። ብደገ ዶ ዝሓለፈለይ መሲልካ? ኣብኡ ኸኣ ፖሊስ ተቐቢሎምኒ። ሓምሻይ መደበረይ ስቲ። ዳሕራይ ኣብ ሓምሻይ መደበር ኮፍ ኢልና ከለና፣ ጭንቀተይ ዝረኣዩ እቶም ምሳይ ተኣሲሮም ዝነበሩ ቀሪቦም ክዕልሉኒ ጀሚሮም። እንታይ እዩ፣ እንታይ ኢኻ ጌርካ? ገለገለ ብሉኒ። ኩላቶም ነናቶም ኣዕሊሎምኒ፣ ኣነ ኸኣ ናተይ ከዕልሎም ጀሚረ። ከምዚ ከምዚ ኢለስ ገለ ኩላ ኣዕሊለ። ብምሉኦም እዛ ነገር ምስ ነገርኩምሲ፣ እዎ ኢሎም ተጸጊዖም። ዋእ፣ እንታይ ደኣ ኢለዮም? እቲ ዘገረመኒ ነገር ንሱ ኣይኮነን። እቲ በቲ ጸግዒ ኮይኑ ኢሉ ኢዱ ነኺሱ ዘሎ እንታይ ዝገበረ እዩ? ጓል ዝተጋሰሰ። እቲ በቲ ጸግዒ ዘሎ ከኣኒ ሰብ ዝቐተለ። እቲ በቲ ጸግዒ ዘሎ ከኣኒ ክሳድ ሰብ ዝሰበረ። ብሓጺሩስ እቲ ዝቐለለ ኬዝ ዝነበሮ ካብ ናቶምሲ እግሪ ሰብ ዝሰበረ እዩ። ረኣይዎ። ገንዘብ ይኸብር ማለት ድዩ ካብ እግሪ ሰብ? ከምዚ እንዳበልኩ ምስ ዲያስፖራ ምኻድ ገዲፈዮ። እንድዒ ሕጂ ጠባዩ ዘመሓየሸ ዲያስፖራ ተለኩም ከዓ ይርከበኒ ይኸይድ። ክፍትኖ ማለት ክፍትኖ ብኻልእ ኣይኮንኩ። ዳሕራይ ናብ ገዛውትና ንምለስ። ቴዲ ከይዱ ዓዱ ተመሊሱ። ኣብ ገዛውትና ወዲ ገዛ ማለት ወዲ ገዛውትና ስእነት ገንዘብ ብጣዕሚ እዩ ደሰራጥዮ። እዋይ እዚ ቆልዓ ደኣ እፈልጥ ዲ ናይ ገንዘብ ስእነት ገንዘብ ኣዝዩ ደሰራጥዮ ክብልን ንዓኻ ኣይኮንኩን። ወዲ ገዛውትና ስእነት ገንዘብ ኣዝዩ ደሰራጥዮ። ገንዘብ ዕደ ካባኻ ድሕር ርሒቑ ኸዓ ብኸመይ መንገዲ ክመልሶ ይኽእል ኢልካ ብዙሕ ኢኻ ትሓስብ፣ ብዙሕ ኢኻ ትፈላሰፍ። ድሕር ሕምቕ ድበለ ተሓሳስባ ኣለካ ኸዓ ናይ ኣብ ዘየድሊ ነገራት ትኸይድ ከም ትፈልጥዎ። እንታይ እሱ? ስርቂ፣ ክትራን፣ ለኽበጥበጥ፣ ካልኦትን። ወዲ ገዛውቲ ከዓ ሓደ ካብኦም ግዲ ኮይኑ ኣብ ስርቂ እዩ ተዋፊሩ። ኣብ ገዝኡ ምስ ኣዲኡን ምስ ሓፍቱን እዩ ዝቕመጥ። ኣዲኡ ምሽክነይቲ ሓሚማ እያ፣ ካብ ዓራት ኣይትወርድን እያ። ኣነ ከም ዝጥርጥሮ ኸማን ንሱ ኸይከውን ሕማማ እየ ድብል። ዋይ ኣነ እኮ ገለ ክዛረብ እየ። ናብ ነፍሰይ ስክበል ደይምለስ ማዘረይሲ ምጽላል እዩ ሽማ። ብርትዕቲ ብርትዕቲ ኣዝያ ብርትዕቲ መርዘን ኣላታ። እሞ ዶ ደኣ ኸውን? ወይለይ ባባ እውን ኣላቶ መርዘን። ብርግጽ እሞ ኣነ ከመርዕውን ጥራይ ደሎም ቀልጢፎም። ብዝኾነ እዚ ወዲ ገዛውተይ እንታይ ይገብር? ንስርቂ ኣዝዩ ዝራቐቐሉ፣ ኣዝዩ ዝባላሓተሉ እንታይ ይገብር መስለኩም? ዳሰብ ገዛ ዘሊሉ ኣትዩ ንብረቶም ብሙሉእ ጠርኒፍዎ እዩ ድወፅእ። በቃ ብሓፂሩስ ሕፅር ዝበለ መብርሂ ክበኩም ሲ ሰብ ገዛ ከይፈለጡ ከለውስ ገዛ ይቕይሩ። እወ፣ ቅድሚ ሕጂ ክሰርቕ ኢሉ ሓደ ኣትዩስ ዓራት ትሰርቕ ኣለኹ ኢሉስ ምስ ሰባ ይዒልዋ ኸይዱ። ምስ ሰባ ከዓ ሸይጥዋ። እንታይ ዳ ትግረሙ? ምስ ሰባ ሸይጥዋ። ምዃን ሓቆም ኢኹም። ሰብ ምሻጥ ሎሚ ኖርማል እዩ ኮይኑ ዘሎ። ከምዚ ኣብ ትካላት ካርድ ሞባይል is available ዝነበረ human being is available ኢሎም ክፅሕፉልና እዮም ፅንሕ ኢሎም። ወዲ ገዛውተይ ሓደ መዓልቲ እንታይ ይገብር? ይሰርቕ። ድሰረቆ ንብረት ሸይጡ 80,000 ናቕፋ መፂሉ። እዚ ዝሰምዑ ዓበይቲ ገዛውትና መፂኦም ክመኽርዎ ጀሚሮም። ማለት ናይ ለባማት ምኽሪ። ንዓ ስማዕ፣ ሕጂ ልቢ ግበር፣ ነዴኻ ሕክማ፣ ንብረት ገዛኻ ኣተሓዳድሶ ዝብል ከምዚ ናተይ ምኽሪ ብሓፂሩስ ፅቡቕ መፂዎ ነቲ ወዲ። ስለምንታይ እዩ እዚ ከም ዝብል ዘሎ? ኣብ ዝረብሕ ነገር ኣይውዕሎን እዩ። ድሓዘን ሒዙ ናብ ዳ ካርታ እዩ ድኸይድ። ካርታ ከዓ ህይወታ ከርተት እያ። ገዲፍዎን ከይዱ። ተመኺሩ ሰልዱ ቀሚጡ ከይዱ። ናበይ ድኸይዱ? ዳ ካርታ። ዳ ካርታ ኣትዩ ይርኢ። ሲታ፣ ሲታ፣ ሲታ። ምስኦም እዩ። ድብል። ኣፉ ማይ እዩ ድመልኦ። ኢሉ ጥምት። ዳሕራይ ኣመል ምስ መግነዚ ከይዱ ነተን 40,000 ሒዝዎን መፂኡ። 40,000 ኣቐሚጡ ይርኢ። ኣይፃወትን ኢሉ እኳ እዩ። ፀኒሑ ግን ሚቕ ሚቕ ኢልዎ። 40,000 ኣምፂኡ ርክስ ኣቢልዎን። ፀውዕ ብልዎ። ዱ ኢሉ ፅውዕ። ዱ ክልተ ማለት እዩ። ዱ፣ ዱ ኢሎም ኣብዛ ቀዳመይቲ ብላዕ ብልማ እዋይ ጢስ፣ ጢስ እዮም ዝብልዋ እታ ቀዳመይቲ። እዋይ ጢስ፣ እዋይ ጢስ፣ ካብ በዚኣስ በዚኣ፣ ካብ በዚኣስ በዚኣ። እዋይ! ረእይዎ፣ ረእይዎ ሕስረት መዓኮር። 40,000፣ 40,000 ኸብር። ዋ! ደጊሙ ከይዱ ነተን ዝተረፋ 40,000 ኣምፂዎ። ረኪሱ። ፀውዕ ኢሎሞ ከም ኣመሉ ዱ፣ ዱ፣ ዱ ኢሎም በሊዖም ገድፎ። 40,000 ስሕብ ኣቢልዋ። እዋይ ዱ፣ እዋይ ዱ፣ እዚ ንሓመዱ፣ እዋይ ዱ፣ ኣንታ ርሑቕ ዓዱ እንዳበለ ደገ ወፂኡ። ኣነስ ክቃጠብ፣ ኣነስ ክቃጠብ፣ ክቕንጠብ እዩ ዝግባኣኒ፣ ክቕንጠብ ኣብ ደገ ኮይኑ። ሕጂ ዘረባ ኣምፂኻ። ካብ ማዕኮር ድባላሾ ንሱ ደይሕምሸሾ ኢለ ኣነ ከዓኒ ሕጉስ ኢለ ኸይድ። ዳሕራይ ወዲ ገዛውተይ ጠባዩ ተማሓይሹ ሰሚዐ። ካርታ ገዲፍዎ ገለ። ኣነ ከዓ ደላይ ፅቡቅ እየ፣ ተሓጒሰ፣ ብጣዕሚ ተሓጒሰ። ግን ኩሉ ግዜስ ኣብ ሓንቲ ኩርናዕ ናይ ሓንቲ ኣንጎሎስ ጠጠው ኢሉ ሪኦ ኩሉ ግዜ። ክሓልፍ፣ ክሓልፍ፣ ክሓልፍ። እሞ ከዓ ኣብ ሓደ ዓይነት ሰዓት፣ ርብዒ ጎደን 9ስ ግድነት ኣብኣ ኣሎ። እምባእ፣ እዚ ወዲ ደኣ ናይ ደሓን ድዩ ኢለ ክሓስብ ጀሚረ። ዳሕራይ ጠጠው ኢለ ከስተብህሎ ተጀመርኩስ፣ እታ ዳካርታ ዝፃወቱላ ገዛ ብኣ ኣንጎሎ እንድያ፣ ሕጂ ዋዕዋዕ እንዳበሉ ወፁ፣ ሰዓት 9 እዮም ዝፍደሱ። ዋዕዋዕ እንዳበሉ ክመፁ ከለዉ፣ ዳጎየ ታክሲ ደው ኣብል። ሽዑ ብቕድሚት ስቀል፣ እቲ ዝበልዐ ከዓ ምስኣ ስቀል፣ እቲ ዝበልዐ ከጭርሞም ይሓድር ማለት እዩ። እዚኣ እታ ታክቲክ። ተሓጒሰ። በዛ ተሓሳስቡ ብጣዕሚ ተሓጒሰ። ከም ኣመሉ ሓደ መዓልቲ ጠጠው ኢሉ ይፅበ ኣብ ኣንጎሎ ኮይኑ። ዋዕዋዕ ስምዒት ዳጉየ ታክሲ ኢሉ ድይብ ኢሉ ስቕ ኢሉ። መን ከም ዝበልዐ ከረጋግፅ ኢሉ መን በሊዑ እብል። ኣንስቲ ጥራይ ብድሕሪኡ። ደሓን፣ ደሓን ዝወደይ ውረድ፣ ውረድ ንሕና ንኣኽላ ኢና። ሓደ ወዲ ገዛትና በዚ ዝፀንሐ፣ ያ ንዓ ውረድ፣ ያ ንዓ ውረድ። ሰበይቲ እያ ሕማም ሕርሲ ተታሒዛ፣ ካርታ ኣይኮነን። ንዓ ውረድ በጃኻ። ሕማም ሕርሲ ተታሒዛ እያ ንሆስፒታል ከይዱ ዋዕዋዕ ሰሚዑ ጠጠው ኣቢሉ ስቕ ኢሎም። ዋ። ወዮ ደፋር፣ ወላ ሓንቲ ኣይገደሾን። ጠሚቶ። እማ ደሓን። እዛ እንዳ ካርታ ከዓ ሕጂ እንደ ምውፅኦም፣ በቃ ብሓንሳብ ተተሓሒዝና ከተማ ንኸይድ። ናይ ታክሲ ከዓ ሼር ጌርኩም ትኸፍሎ። ኣታ ንሕናስ ተሓጋጊዝና ንኸፍሎ ደሓን። ንሳ ኸሞ መን ከገላግላ እዩ? ኣታ ኣንከኸ ካብ ሆስፒታል ገለ መለ ትብል ከማን ትገላገሉ። ሕራይ ንሕናስ ንገላገል። ንዓኸ መን ከገላግላ እዩ? ዋ። ባዕለይ፣ ኣነ እንታይ ትገብር ኣለኻ? ብኢደይ፣ ኣብ ኢደይ፣ ጣዕ ኣቢለ ከለኹ ቅበላ። ኣብ ኢድካ፣ ኣብ ኢድካ ተተወሊዳ መን ክንብሎ? ወይ ወዲ ካብ ካርታ ወፃ ወላ ሓንቲ ክሓስብ ኣይክእልኒ። ያ ኣዳይ ተመት፣ ያ ኣዳይ ተመት፣ ያ ናይ ሽመት ተሓሳስበካ ኣሎ። ወላ ዱ ትብሎ፣ ዱ። ከማኻ ኸዓ ይኸውን ንሓመዱ። ወላ ሓንቲ ከይተሰከፈ፣ ያ ኣዳይ ተመት ማርያ ኸፋራ፣ ማርያ ኸፋራ ኢሉ ወሪዱ ኣስቂልዎ። በዓል ታክሲ ነፍሰ ጾር ሒዙ ከይዱ። ከይዱ ካልእ መዓልቲ እሱ ከዓኒ ሰቶም ሰብ ካርትኡ መፂኦም እሞ ንዑ ከዓ ከየብፃሕናዮ ኣብቲ ባሩታ ረሲዕና ነርና። ተሰቒሉ ታክሱ ከይዱ ክሰቲ ሓዲሩ። ከም ወዲ ገዛውተይ ከም ዝበልኩኹም ሕምቕ ኢሉ እዩ። ብዙሕ ብኮታት ከዓ ኣለዎ። እንታይ እቲ ብክኡ ከዓኒ ንገዝኡ ኣለይ መለይ ኣይብልን እዩ። ከም ዝነገርኩኹም ኣዲኡ ሕምምቲ እያ። እሱ በኹሪ ክኸውን ከሎ እታ ሓፍቱ ከዓ ምንኣሱ እያ። ሓፍቱ ከዓኒ ንዑ እንዳረኣየት ካብ ዓበየት ናይ መን ደኣ ክትወስድ? ማለት ኣወዳት ትፈቱ እያ። ትፈቱ እያ። ትፈቱ እያ ሓፂሩ። ሕፅር ዝበለ መረዳእታ። እንታይ ትገብር? ሓደ መዓልቲ ገዝኡ እንዳኣተወ ከሎ ቅድሚ ስራሕ ምኻዱ፣ ቅድሚ ናብ ስርቂ ምኻዱ ክድረር ኢሉ እንዳኣተወ ከሎ ኣብ ሓደ ኣንጎሎ ምስ ሓደ ወዲ ኣብ ስራሕ ተፀሚዳ ረኸባ። ምፂልስ፣ "ዋ፣ ወደይ ተሞ እንታይ እያ ድርእ ደለኹ? እንታይ እያ ድርእ ደለኹ?" ቀሪቦም። ናይ ጓል ክዳን ከምዛ ትግጥማ ናይ ሎም እንታይ እያ? ታይት። ምኽዳና ተሸግር ድያ ኣይተሸግር? ሸተት ኣቢላ ጌራታ። በዓል ገርህ ልቡ ወዲ ከዓኒ ጅንሲ ገይሩ በይ ክዕጠቕ ማሊኡ ጥራይ ውጥጥ ውጥጥ ኣቢሉ ጠጠው ኢሉ። ኢሉ ጠሚቶ። "እሂ፣ እሂ፣ እንታይ ትገብሪ ኣለኺ? እንታይ ትገብሪ ኣለኺ?" "ወላ ሓንቲ ሰክት ነዕልል ገለ፣ ገለ ወዲ ክላሰይ እዩ።" "እዋ፣ ሕለፊ እስኪ፣ ሕለፊ!" ረጊሑ ገዛ ሰይድዋ። "ንስኻ ኸ እንታይ ትገብር ኣለኻ?" ወዲ ጋን እዩ ኮይንዎ። "ህ? ወላ ሓንቲ ሳክት፣ ሳክት።" እምኒ ልዕል ኣቢሉ፣ ዲቕ ኣቢሉ፣ "ኪድ ሕለፍ!" ኢልዎ። ሙግያይ ኣይትከኣልን እያ፣ ተረዲኣትኩም ኣላ ኖ? ክወድቕ ዶ ኮይኑ? ኮይስ ኢሉ ተበጊሱ። "ኣታ ሕለፍ እንዶ" ኢሉ እምኒ ልዕል ኣቢሉ ከይህረም ኢሉ እንዲ፣ "ያ ዋሳቤ፣ ያ ዋሳቤ፣ ያ ዋሳብ።" ገዝኡ ኣትዩ ንሓፍቱ ኣይትብላዕ ኣይትቕላዕ ኮፍ ኣቢልዋ። ሓፍቱ ተማሂራ ማለት እዩ። 2 ወርሒ ገለስ ኣዕሪፋ። ድሕሪ 2 ወርሒ ከም ቀደማ ተመሊሳቶ ህይወት። ሓደ መዓልቲ ቅድሚኣ ገዛ ኣትዩ ጸኒሕዋ። ኣዲኡ ኣብ ዓራት በዚላ፣ ንሱ ኮፍ ኢሉ ክበልዕ ጸኒሑ። እቱ ምስ በለ፣ "ኢሂ፣ ሕጂ ኸ ኣበይ ኣምሲኺ? ንዓኺ እንዴ፣ ኣበይ ኣምሲኺ?" እዞም ዓዋሉ ኢና በሃልቲ ድሕሪ ሰሚዕኩሞም፣ እቲ ቃላት ብሓይሊ እዮም ዘውፅእዎ። ድስቕ ድስቕ እዮም። "ኢሂ፣ ኢሂ፣ እንተኾንኪ፣ እንተኾንኪ?" ገንዘብ ጽሉል ምዃኑ ስለ ትፈልጦ፣ ገንዘብ ኣቐልቂላ ኢላ፣ "ኢሂ፣ ኣብ ስራሕ ምሲ፣ ኣብ ስራሕ፣ ኣብ ስራሕ ከምዚ ይክእልኒ? ዋ፣ ከነ ብስራሕ ምንቀሳቐስ ኣይትኽእልን?" ኢላቶ። "ኖ፣ ኖ፣ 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 ከምኡ ኣይኮነን፣ ግን ማለት ትነግሪ፣ ትነግሪ፣ ምሻ ክትከዲ ከለኽስ ትነግሪ፣ ትሕብሪ፣ ትሕብሪ እምበር እንታይ ጸገም ኣለዎ? ንዒ ኮፍ በሊ ኢሉ ኮፍ ኣቢልዋ። ኣበይ ኣምሲኺ፣ ኣበይ ኣምሲኺ? ተዕልሎ ጀሚራ። እንታይ እስከ፣ ምስ ሓደ ወዲ እንድየ ኣምስየ፣ እቲ ወዲ ክህፍትም መዓት እዩ ተትርእዮ። ገዝኡ ኡፍ ክጽብቕ፣ ገፊሕ እዩ። ንሱን ኣቦኡን እንድዮም ዝቕመጡ። በቃ ተትርእዮስ ሎማዓንቲ ብሓሳብ ኣምስያሲ 10,000 ናቕፋ ሂብኒ። ሰንቢዱ ወዲ፣ እዋእ፣ ምስ መን እቕመጥ? ምስ መን እቕመጥ? ምስ ኣቦኡ በቃ። እሞ በቃ፣ ጽባሕ ንማማ ሒዝክያ ኪዲ፣ ንሳ ነቦኡ፣ ንስኺ ኸኣ ንወዱ፣ 20,000 ሒዝክን ትመጻ። ንግሆ፣ ንግሆ። ሰበይቲ በዚ ኮይና፣ እዋእ፣ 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 ሳውንድትራክ ብታሕቲ ይኸይድ ኣሎ። እዋእ፣ ዝብል ግዲ ይገበረላ። ስቕ ኢሉ ዕላሉ ቀጺሉ። እዋ፣ እዋ፣ ቀጽሊ፣ ቀጽሊ፣ ቀጽሊ። ኣንታ ኣቦኡ ደኣ ድየለ ገይሹ እንድዩ ዘሎ። ጽናሕ እንዶ ክውዳእልካ። ሕጂ ገዝኦም ተትሪኦ ኔርካ፣ ዓባይ 93 ኢንች ቲቪ። ኣፉ በዚ ልዛይ ድወጽኦ። እዋ፣ እዋ፣ እብል ኣሎ። ተትሪኦ ኔርካ ኣብቲ ገዛ እንድዒ በጃኻ ኢለካ። ክልተ ፍሪጅ፣ ጋዝ፣ ገለ። እንታይ እዩ ተራእይዎ? እቲ ስርሑ እቲ ናይ ምሸት። እወ፣ እወ። ኣበይ ገዝኡ? ኣበይ ገዝኡ? ኣበይ ገዝኡ? ኣበይ ገዝኡ? ኣዲኡ በዚ ኮይና፣ "ከይትነግርዮ!" ከምዚ እንዳበለ መቸም ህይወቱ ቀጺሉ፣ ብድሕሪኡ ኣይነፍዐን ከማን ኣሎ ኣብቲ ሰምበል እስር ቤቱ። መቸም ከምዚ እንዳበልና ብዛዕባ ገንዘብ ብዙሕ ነገራት ክንትንክፍ ንኽእል ኢና። ንኣብነት፣ ገንዘብ ድሕር ኢልካስ ሃፍቲ ገለ ከኣ እኹል እዩ ዝረኣየካ። ሃፍቲ ግን እኹል ኣይኮነን። ማለት ወላ ክንዲ ስታድዩም ኣስመራ ዝኸውን ገዛ ይሃልኻ፣ ናይ ምሕደራ ጸገም ድሕር ኣለካ ትርጉም የብሉን። ብምሕደራ ድማ ኖንዶ ካብ ኣስመራ ወላ ኖንዶ ካብ ኤርትራ፣ ካብ ኣፍሪቃ ምሉእ እውን ቀዳመይቲ ክትወዳደር ትኽእል ገዛና እያ። ከመይ ኢሉ ደኣ ማዕረ ክንድዚ ንገዝኡ ብፍሉይ የድንቖ ኣሎ ተኢልኩምኒ ክሕብረኩም እኽእል እየ። ኣቦይ ሓያል ሸቃጣይ እዩ።